ሰላም ሰላም ክቡራት ተከታተልቲ ናይ ኣድና ቻነል ከመይ ኣለኹም? ኣብ ዘለኹምዎ ሰላምን ጥዕናን ክኾነልኩም እንዳተመንኹ ናይ ሎም መዓልቲ ናይ ኣኣይንስ ዶች ኮርስና ማለት እዩ መበል 19 ክፋል ኢና በፂሕና ዘለና። ስለዚ ከም መቐፀልታ ናይቲ ዝሓለፈ ግዜ ብዛዕባ ናይ ፕሪፖዚሽንን ኢና ክንርኢ ሎም እውን ማለት እዩ። ኣጋጣሚ ናይ ቀዳመ ሰንበት መገሻታት ስለዝነበረኒ ሎሚ ፅባሕ ሶንያ ክተኣቱ ማለት እዩ ሰንበት ምሸት የሰርሑ ዘለኹ። ስለዚ ብምድንጓይ ቅሬታ ክሓተኩም ይደሊ። ቀፂልና ሕጂ ብዛዕባ ፕሪፖዚሽንን ብዝሓለፈ ግዜ ወይ ከዓ መስተዋድድ ኢልና ብትግርኛ ንገልፆም ስተዮም እዚኦም ዝሓለፈ ግዜ ርእናያ ነርና ማለት እዩ። ዝሓለፈ ግዜ ብዛዕባ ፕሪፖዚሽንን ኮይኖም ብዳቲቭ ወይ ከዓ ብኣኮዛቲቭ ዝወስዱ ዓይነት ኢና ርኢና ነርና ማለት እዩ። ሎሚ ከዓ ኣብኡ ኢና ዘለና ግን ቬክስልን ፕሪፖዚሽንን ዝበሃሉ ቬክስል ፕሪፖዚሽንን ዝበሃሉ ዘለዉ እንታይ እዮም ንሶም? ቬክስል ፕሪፖዚሽንን እንታይ ማለት እዮም ንሶም? እሶም ከከም ኩነታቱ ማለት እዩ። ሓደሓደ ግዜ ዳቲቭ ክወስዱ እንከለዉ፣ ሓደሓደ ግዜ ከዓ ኣኮዛቲቭ ዝወስዱ ዓይነት ፕሪፖዚሽንን ኢና ክንርኢ ማለት እዩ። ስለዚ መዓስዮም እንታይ ዝወስዱ ሓፈሻዊ ብዛዕባኦም ክንዛረብ ኢና ሎም መዓልቲ ማለት እዩ። ሰናይ ምክታል። ሕጂ ሶም እዮም እቶም ዝስዕቡ እቶም ፕሪፖዚሽን ንብሎም ዘለና ከም በዓል ኢን። ሕጂ ዝንሪኦ ኣለና ኢን ማለት ንሓደ ኣብ ውሽጢ ኢልካ ወይ ንጥቀመሉ ዓይነት ፕሪፖዚሽን እዩ ማለት እዩ። ኣብ ውሽጢ ገለገለ ኢልና እንጥቀመሉ ዓይነት ፕሪፖዚሽን እዩ ማለት እዩ። ወላ ንኣብነት ኢንስቫይቮኸን ኢልካ እውን ናይ ዝመፃኢ ግዜ ኣብ ትሕብረሉ ግዜ እውን ትጥቀመሉ እዩ ማለት እዩ ሓፈሻዊ። ግን ሕጂ ንዚ ብኸመይ ኢና ኣብ መዓሲና ኣኮዛቲቭ ንጥቀመሉ መዓሲና ኸ ዳቲቭ እንገብሮ? ንኣብነት ቮሂን ኣኮዛቲቭ ቮሂን፣ እቲ ኢን ንቮሂን ዝምልስ እንተደኣ ኮይኑ እቲ ንሕና ንጥቀመሉ ዘለና ኢን ነታ ቮሂን ትብል ሕቶ ዝምልስ እንተደኣ ኮይኑ ኩሉ ግዜ ብኣኮዛቲቭ ጌርና ኢና እንምልሶ ማለት እዩ። ስለዚ ንኣብነት እዚ ሕጂ ንጓል ማለት እዩ ሓንቲ ጓል ብዓቢ ሰንተንስ መጀመርታ ስለ ዘሎ እቲ ኤሲ ብዓቢ ግን ናይ ሓንቲ ጓል እዩ። ዚ ጌት ኢን ዲ ሽታት እንታይ ማለት እዩ? ዚ ጌት ኢን ዲ ሽታት ናፍቲ ከተማ ትኸይድ ኣላ ንብላ ኣለና ማለት እዩ። ናፍቲ ከተማ ትኸይድ ኣላ። ሕጂ ቮሂን ናይ ምንቅስቃስ ትንቀሳቀስ ትኸይድ ስለ ዘላ ኩሉ ግዜ ብኣኮዛቲቭ ጌራ ኢና ነቲ ኣርቲክል እንገልፆ ማለት እዩ። እዚ ሕጂ ናይ ቮሂን ናበይ ዝብል ምዝኸውን ኢና ከምኡ ንገብሮ። ናይ ቮ ኸ ቮ ኣበይ ኣላ እዛ ሰብ እዚ ኣበይ ኢልና እንዛረበሉ ግዜ ኢን እንተደኣ ተጠቂምና ብዳቲቭ ጌርና ኢና እንገልፆ ማለት እዩ እቲ ኣርቲክል። ከም ኣብነት ከይዳ ኣላ፣ ናብቲ ከተማ ከይዳ ኣላ። ሕጂ እንታይ ክብል ደልየ ኣለኹ? ኣብቲ ከተማ ኣላ ክብል ተደ ኮይነ ቮ ኣበይ ኣላ ኣብቲ ከተማ። ስለዚ ዚ ኢስት ኢን ዴር ሽታት። ስለዚ ዲሽታት ዝነበረ ናብካብ ኣኮዛቲቭ ኣብ ዳቲቭ ከዓ እንታይ ክኸውኒ? ዴር ክኸውኒ ከም ትቐድም ዝረኣናዮ ማለት እዩ። ስለዚ ዚ ኢስት ኢን ዴር ሽታት ቮ ኢስት ዚ ኢስት ኢን ዴር ሽታት ኣብቲ ከተማ ኣላ። ስለዚ ኩሉ ግዜ እዚ ኢን እዚ ኣብዚ ዳቲቭ ንጥቀመሉ፣ ኣብዚ ከዓ ብኣኮዛቲቭ ንጥቀመሉ ማለት እዩ። ስለዚ እዚ ክንፈልጦ ኣገዳሲ እዩ ማለት እዩ። እንታይ ዓይነት ኢና ንዛርብ ዘለና ወይ ብዛዕባ ምንታይ ኢና ንዛርብ ዘለና? ናይ ምኻድ ወላስ ናይ ኣበይ? እዚ ኣገዳሲ ማለት እዩ። ሕጂ ዳርጋ ኩሎም እዚ ሕጂ ንሪኦም ከምኡ ኦም ማለት እዩ። ጥራይሕና ክንፈልጦ ኣለና ብዛዕባ እንታይ ንዛረብ ኣለና፣ ከምቲ ኣቐዲምና ዝበልናዮ ክንፈልጥ ኣለና ማለት እዩ። ከም ካልኣይ መፂ ዘሎ ኣውፍ፣ ኣውፍ ኣብ ልዕሊ ገለ ገለ ኢልና ኣብ ንዛረብሉ ግዜ ዝጠቕመና እዩ ማለት እዩ። ናይ ቮሂን ሕጂ ንኣብነት ቮሂን ኣበይ፣ ሕጂ ና ሓደ ነገር ብኣውፍ ገይረስ ናበይ ዝብል መልሲ ኣብ ዝምልሰሉ ግዜ ኣኮዛቲቭ እየ ዝጥቀም። ከም ኣብነት ኢሽ ዘትስ ሚሽ ኣውፍ ዴን ቲሽ ዘትስ ዚትስ እንደይኮነ ዘትስ። ሕጂ ዘትስ ናይ ዚትስን ከምኡ ኮይኑ ግን ኣፍታ ልክዕ ኮፍ እትብለሉ ግዜ ኣፍታ ዝገብራ ዘለኹ እቲ ኣክሽን ዝገብራ ኮፍ ዝብለላ ግዜ ዘላ ምንቅስቃስ ካብ ዶብ ናብ ኮፍ እንቀሳቀስ ስለ ዘለኹ ኢሽ ዘትስ ሚሽ ኣውፍ ዴን ቲሽ ዴር ቲሽ ስለ ዝኾነ ድወስድ ኣውፍ ዴን ቲሽ ኣፍ ዴን ቲሽ ኮፍ ኢለ ማለት እዩ። ስለዚ ኮፍ ክብል እንከለኹ ናይ ምንቅስቃስ ናይ ቮሂን ኣበይና ምልስ ስለ ዘለኹ ኣውፍ ዴን ቲሽ ኢለ ብኣኮዛቲቭ ይገልፆ ማለት እዩ።
እዚ ከዓኒ ሚህ ይብል ኣለኹ እዚ ሪፍሌክሲቭ ዝበሃሉ ኣለውና ጂ ኣብኡ ዳሓር ክንሪኦ ኢና ማለት እዩ ግን ሕጂ ከም ኣብነት ንርኣዮ ማለት እዩ ብድሕሪኡ ቮ ቮ ዚት ሰኢ ኣበይ ኮፍ ኢለ ኣለኹ ደለኹዎ ከዓ እሱ ኮፍ ኦረዲ ኣፍ ደንቲሽ ኮፍ ክብል እየ ይብል ኣለኹ ምሽ ኮፍ ኢለ ኣለኹ ድሕሪ 2 ደቂ 3 ደቂ ከዓኒ እንታይ ክብል እየ ይሕ ይቕሬታ ከይራኸ ጠቢቀ ማለት እዩ ኦኬ ግን ብድሕሪኡ እንታይ ክብል እየ ድሕሪ 2-3 ደቂ ኣበይ ኮፍ ኢለ ኣለኹ ኣፍቲ ቲሽ ወይ ካብ ጣውላ ስለዚ ይሕ ዚትሰ ኣፍ ደም ቲሽ ኣፍቲ ቲሽ ኮፍ ኢለ ኣለኹ ኣብዛ ሕዚያ ኮፍ ኢለ ኣለኹ ኣብ ቲሽ ማለት ስለዚ ይሕ ዚትሰ ኣፍ ደም ቲሽ ይብል ኣበይ ኮፍ ኢለ ኣለኹ ንዝምልስ መልሲ ማለት እዩ ስለዚ እዚአን ከዓ ተንፍልሊ ናይ ኣውፍ ኣብዚ ኣኮዛቲቭ ኣብዚ ከዓ ዳቲቭ ወስዳ ኣለዋ ማለት እዩ ኩሉ ግዜ ሕጂ ናይ ምንቅስቃስ ዘለዎ ነገር ተዳ ኮይኑ ኩሉ ግዜ ኣኮዛቲቭ ንጥቀመሉ ሓፈሻዊ ንፍለጦ ብድሕሪኡ ቬክሰል ፕሮፖዚሽን ኢበር ክመፀኒ ኢበር ኣብ ልዕሊ ሓደ ነገር ማለት እዩ ኢበር ያ ሄንግት ዲ ላምፕ ኢበር ደን ቲሽ እዚኣ ቲሽ እዚኣ ምሻላት ንብዚኣ ቲሽ ሕጂ ኣብቲ ልዕሊ ቲሽ እንተደኣኒ ሄንግ ንገብር ኣለ ኮይኑ ወይ ከዓ የንጠልጥል ኣሎ ነታ ላምፕ ወይ ከዓ ነታ መብራህቲ እንታይ ክብል ኣለኹ ያ ሄንግት ዲ ላምፕን ኢበር ደን ቲሽ እቲ ኣክሽን ንገብር ኣለ ነታ ላምፕ እንታይ ይገብር ኣሎ ይሰቕላ ስለ ዘሎ የንቀሳቀስ ኣሎ ካብዚ ይሰቕል ስለ ዘሎ እንታይ ንብሎ ብኣኮዛቲቭ ጌርና ኢበር ደንቲሽ ይገብር ኣሎ ማለት እዩ ሕጂ ይሰቅል ኣሎ ማለት እዩ ሕጂ ሰቂልዋ ወሪዱ ኮፍ ኢሉ ምሳና ካሎት ተሰቂል ኣላታ ላምፕ ምስ ተሰቕለት ከ እንታይ ክንብል ኣብይ ኣላታ ላምፕ ኢልና ንምስናሓትት ብምንታይና ክንምልሶ ብዳቲቭ ማለት እዩ ንኣብነት ዲ ላምፕ ሄንግት ኢበር ደንቲሽ ኢበር ደምቲሽ ሕጂ ብዚ ኣበላ ኢልና ኢና ንዛረብ ዘለና ስለዚ ኢበር ደምቲሽ ሰቂልዋ ክሰቕላ እንከሎ ኢበር ደምቲሽ ሰቂልዋ ንብላ ኣለና ኣበላ ኢልና ድሒሩ ኮፍ ኢሉ ወዲኡ ስርሑ ኮፍ ምስሊ ኣበላ ተለ እንታይ ክብል ኢበር ደምቲሽ ኢልና ብዳቲቭ ንምልሶ ናይ ቮ ዝብል መልሲ ማለት እዩ ብድሕሪኡ ዝመፅእ ዓይነት ፕሪፖዚሽን እንታይ እዩ ኡንተር ማለት ጣውላ ኣብ ዘሎምሽ ኣብዚ ትሕቲ ማለት እዩ ኡንተር ከዓ ልክዕ ከምኡ ቬክሰል ፕሮፖዛሲዮን እዩ ምክንያቱ ከከም ግዜ እዩ ስለ ንጥቀመሉ ርኢና እሽ ዘትስ ሚሽ ኡንተር ደን ትሽ እሽ ዘትስ ሚሽ ኡንተር ደን ትሽ ዴር ትሽ ስለዝኮነ ኣብ ትሕቲ ጣውላ ኮፍ ክብል እዩ ሕጂ እቲ ኣክሽን ኮፍ ኣብ ዝብለሉ ዘለኹ ግዜ እንታይ ገብሮ ኣለኹ ብኣኮዛቲቭ ገይረ ይገልፆ ኣለኹ ማለት እዩ እሽ ዘት ሰሚሽ ኡንተር ደን ቲሽ ናይ ምንቅስቃስ ኮፍ ካብ ደቡ ናብ ኮፍ ክኸይድ ስለ ዘለኹ ብኣኮዛቲቭ ገይረ ይገልፆ ኣለኹ ማለት እዩ ብቕልል ዝበለ እንተ ደኣ ንቆረድ ኮፍ ኢለ ኣለኹ ኮይነ ሓደ ሰብ ኣበየላኻ ዳ ተየሊ እንታይ ይብሎ እንታይ ክብል ብኣበየላኻ ስለዚ ይሽ ዚትሰ ኡንተር ደን ትሽ ይብሎ ማለት እዩ ኣበይ ኣለካ ኢሉ ይሓተን ለሓደ ሰብ ኣብ ትሕቲ ጣውላ ኣለኹ ኣነ ከዓኒ ስለዚ እንታይ ይብል ይሕ ዚትሰ ኡንተር ደም ቲሽ ኣብ ትሕቲ ቲሽ ኮፍ ኢለ ኣለኹ ኢለ ምልስ ኣለኹ ማለት እዩ ስለዚ ኣብዚ ደም ወይ ከዓ ዳቲቭ ኣብዚ ከዓ ደን ወይ ከዓ ኣኮዛቲቭ ንጥቀም ኣለኹ ማለት እዩ ብድሕሪኡ ዝመፅእ ኣን ዝብል ፕሪፖዚሽን ከዓኒ ይመፅእ ማለት እዩ ሕጂ ንኣብነት ያ ሄንግት ዳስ ቢልድ ኣንዲ ቫንድ ሓንቲ ቢልድ ወይ ከዓ ሓንቲ ፎቶ ሓንቲ ስእሊ ሒዙሎ ሰብ እዚ እንታይ ይገብር ኣሎ ከም ልምዲ ኣብ መንደቕ ይሰቕል ኣሎ ማለት እዩ ሕጂ ኣብቲ ዝሰቕለላ ዘሎ ግዜ ሄንግት ይገብር ኣሎ ንብላ ነቲ ሰብ ነታ ስእሊ ኣብቲ መንደቕ ይሰቕላ ኣሎ እሱ ኣብ ዝሰቕለላ ግዜ እንቀሳቀስ ኣሎ ብከም ንፍለጦ ስለዚ ብምንታይ ክገልፆ ብኣኮዛቲቭ ዲቫንድ ስለዝወስድ ናቱ ኣርቲክል ኣኮዛቲቭ ዲ ከዓ ከም ዘለዎ ስለዝኮነ እንታይ ንብሎ ኤር ሄንግት ዳስ ቢልድ ኣንዲ ቫንድ ኢልና ንምልሶ ኣለና ማለት እዩ ስለዚ ኣበይ ኢልና ኣበይ ኣላታ ስእሊ ኢሉ ፀኒሑ ሰብ ምዝሓተና እንታይ ክንብል ኢና ማለት እዩ ዳስ ቢልድ ሄንግት ኣንዲየር ቫንድ ኣበይ ኣላ ኣብቲ ቫንድ ተንጠልጢላ ኣላ እብል ኣለኹ ንኣብነት ስለዚ ዳስ ቢልድ ሄንግት ኣንዴር
vand ilna nimelsa malati div zinebere abdative dir selezqir das bild hängt an dir vand ile imelis malet iyu bidhuru yuz metse dimant yalena for ya for alena for akmi gele neger malati selezi ze for un lekakkem giziu malati nay miqsaas to hoilu enta kibla causative vohin zibil mers mizu hon natu mers mizu hon vo nizibil kani dative kakkem kemta zahlafa malati selezi er lüft for das haus haji hadaseb igoyillo nibel yogun weka guya igoyillo nibel ji biqin migeza betiqin mitgeza betiqin migeza giri halfalu haji sari misebel kan tayyo ba kusola halfalu bezi igoyillo atulo lgizi inkasasollo azollo gizi before gerna er lüft for das haus nibelo maniatu das haus das ab akuzativu das lezohone bu ndagoye half lezollo ያ ሊፍት ፎር ዳስ ሃውስ ኢልና ንዛረብ ማለት ይ እንተ ዳኒ አበያሉ ኢልና አፍታ ቀድም ገዛት አደው ይሉ ሽቴት ቀየራላ ሀጂ ያ ሽቴት ታይ አፍቲ ያ ሽቴት ፎር ዴም ሃውስ ቮ ኢስ ያ አፍቲ ቀድም ገዛ ደው ይሉሎ አብዝብሎል ግዜ ያ ሽቴት ፎር ዴም ሃውስ ማለትቱ አበያሉ ሰብዚ ደው ይሉ ይዞሎ አፍታ ቀድም ገዛ ኮይንስ ደው ይሉ ይጽበሎ ሐደ ሰብነል አሁን ደው ይሉሎ ሐጂ አበይ አሎ ኢና ንዛርብ አብዘለናሉ ግዜ ያ ሽቴት ፎር ዴም ሃውስ ኢና ንዛርብ ወካብ ዳቲቭ ንጎብሮ እትናይ ፎር ማለት ይ ብድህሪኡ ዝመጽ ኸአንት ያለና ሂንተር ካብ ፎር በእንሚትልና ሂንተር ካብ ድህሪ ሐለ ነገር ማለት ይ ሲያኸልከኹም ወላንት ፍሊሊዝ በሃል ይብሉ ግን ከም አምነት ክንሪዮ ወይ ተፈልጦም ስለዘለና ኩሎም ክንሪዮሚና ናይ ቮሂን ዝምሉሱ ያ ጌት ሂንተር ዳስ ዞፋ ሀጂ ሓደ ዞፋ ኣሎምሽ ብድሕሪት ዞፋ እንተ ዝኸይዳሎ ኮይኑ እቲ ሰብ እንታይ ንብሎ ያ ጌት ሂንተር ዴም ሂንተር ዳስ ዞፋ ኢልና ንዛረብ ማለት እዩ ዳስ ዞፋ ያ ሽቴት እንተ በቲ ድሕሪ ዞፋ ወይ ከዓ ድሕሪቲ ሳሎን ድሕሪ ሳሎን እንተ ደው ኢሉ ኮይኑ እቲ ሰብ ድሕሪ ሳሎን ደው ኢሉ እንተ ኣሎ ኮይኑ እንተ ከምኡ ኣሎ ኮይኑ ያ ሽቴት ሂንተር ዴም ዞፋ ኣበይ ኣሎ ድሕሪቲ ሶፋ ኣሎ ድሕሪቲ እንታይ ዝበሃል ኣሎ ማለት እዩ ድሕሪቲ ሳሎን ኣሎ ስለዚ ድሕሪ ሳሎን ኣሎ ኣብ ዝብለሉ ግዜ ያ ሽቴት ሂንተር ዴም ዞፋ ኢለ ይዛረብ እንተ ቡይ ሓልፍ ኣሎ ኮይኑ ከዓ ከምታ ናይ ላዕሊ ያ ጌት ሂንተር ዴም ሂንተር ዳስ ዞፋ ኢልና ዛረብ ማለት እዩ ምናልባት ናይ መወዳእታ እዩ ዝኸውን ሲቪሽን ሆን ኣለና ኔበን ማለት እዩ ኔበን ከዓ ኣብጥቃ ጃነ ገራደ ቢኒሽ ኔበን ዴም ፈርንዚሄር እዚ ቀላል ኣብነት ማለት እዩ ሽ ቢን ገራደ ኔበን ታይ ቮ ስለዝኾነ ነበን ዴም ፈርንዚሄር ዴር ስለተወስድ ማለት እዩ ስለዚ ኔበን ከዓ ኣብጥቃ ንዝብል ንምልሶ እዩ ማለት እዩ ስለዚ ናይ ቮሂን ተደ ኮይና ብኔበን ገርና ኣኮዛቲቭ ንገልፆ ማለት እዮም ቀደምና ይህ ዘትሰ ሕጂ እቲ ኣክሽን ገሊፅና ና ቀዲምና ኣክሽን ኮፍ ኣብ ዝብለሉ ግዜ ይህ ዘትሰ ሚሽ ሬፍሌክሲቭ ሕጂ ይህ ዘትሰ ሚሽ ኔብን ዓይነ ፍራው ኣብ ጥቓ ሓንቲ ሰበይት ኮፍ ክብል እየ ኮፍ ኢለ ይበልኩም ኮፍ ክብል እየ ዲኹም ኮፍ እብል ኣብ ዘለኩሉ ግዜ ምንቅስቃስ ስለ ዘለዎ ብኣኮዛቲቭ ገይረ ነበን ዓይነ ፍራው ኢለ ዛረብ ኣለኹ ማለት እዩ እንተ ደኣ ኮፍ ኢለ ኣለኹ ኮይነ ከዓኒ ድሕሪ ክልተ ደቂቕ ሰለስተ ደቂቕ ኣብያ ኣለካ ዳ ብለኒ ሓደ ሰብ ንኣምነት ደው ኢሉ እንታይ ይብል ሽ ዚትሰ ኔብን ዓይነር ፍራው ምክንያት ኦረዲ ኮፍ ኢለ ኣለኹ ኣብ ጥቓ ኮፍ ኢለ ኣለኹ ስለዚ ሽ ዚትሰ ኔብን ዓይነር ፍራው ኣብ ጥቓ ሓንቲ ወይ ኣብ ጎኒ ሓንቲ ሰበይቲ ኮፍ ኢለ ኣለኹ ኢለ ምልስ ኣለኹ ማለት እዩ ብድሕሪኡ ዝመፅእ ስፊሽን ማለት ኣብ ሞንጎ ማለት እዩ ኣብ ሞንጎ ክልተ ኣብነት እዚኣ ነገር እዚኣ እንታይ ኣላ እዛ ኢደ እዚኣ ኣብ ሞንጎ እዛ ኢደ እዚኣ ኣብ ሞንጎ እዛ ቴሌቭዥን ኣላ ማለት እዩ ከምኡ ኣብ ሞንጎ ኣብ ንብለሉ ስፊሽን እዩ ዝብል ቃል ንጥቀም ስለዚ በዚ ስፊሽን ጌርና ካልእ ካብ ከምኡ ቮሂን ዝብል ኩሉ ግዜ ብኣኮዛቲቭ ንጥቀም ማለት እዩ ስለዚ ናይ ቮሂን ያ ሎፍት ስፊሽን ዲ ኣውቶስ ብዙሓት መካይን ተሰሪዕና ኣለዋ ብክልተ ወገኑ እሱ ሕጂ ብማእከለን ገይሩ እንተ ጎይ ሎ ኮይኑ እንታይ ንብል
ብመንጎ እተን መካይን ይጎይሎ ወይ ካልተ መካይን ብጎኑ እንዳኸዳ ስኻ ብማእኸል እንተዳ ይጎይሎ ኮይኑ ያልዩፍት ስዊሽን ዲ ኣውቶስ ኣብ መንጎ እተን መካይን ይጎይ ኣሎ ንብላልና። ስለዚ ምጉያይ ምንቅስቃስ ስለዝኾነ ብኣኩዛቲቭ ንገልፆ ኣለና ማለት እዩ። ስለዚ ናይ ቮ ኣበይ ኣሎ ሰብዚ ንኣብነት ቮ ንዝብል ከዓኒ ያ ሽቴት ስዊሽን ድም ዴን ኣውቶስ እጅብ ዝንጠንቀቕ ፕሉራል ስለዝኾነ ዲ ኣውቶስ ኣብ ፕሉራል ከዓ ዴን ዝቕይር ዳቲቭ ኢልና ነርና ማለት እዩ። ስለዚ ያ ሽቴት ስዊሽን ድን ኣውቶስ ያ ሽቴት ስዊሽን ዴን ኣውቶስ ኣብ መንጎ እተን መካይን ደው ኢሉ ኣሎ። ቮ ደው ኢሉ ምንቅስቃስ የብሉን። ስለዚ ብዳቲቭ ጌርና ንምልሶም ማለት እዩ። ስለዚ እዚኦም እዮም እቶም ቬክሰድ ፕሮፖዚሽንን ዝበሃሉ። ስለዚ እንተዳ ፈሊጥናዮም ወይ ብዛዕባ እንታይ ኢና ንዛረብ ዘለና፣ ብዛዕባ ምንቅስቃስ ዘለዎ ኣክሽን ኢና ንዛረብ ዘለና፣ ወላስ ብዛዕባ ሓደ ቆይሙሉ ዘሎ ነገራት እንተዳ ፈሊጥና እንታይ ዓይነት ኣርቲክል ብድሕሪኡ እንታይ ዓይነት ካሶስ ዳቲቭ ወደ ኣኩዛቲቭ እንታይ ኢና ንጥቀም ክንፈልጦ ንኽእል ኢና ማለት እዩ። ስለዚ እዚኦም ምፍላጥ ፅቡቅ ነገር እዩ ማለት እዩ። ሕጂ ብሓባር ኮይና ኣብነታት ክንሰርሕና ወይ ውባይ ሽፒል ኣለዋና ብዚኣ ዘን ኣብነታት እዚአን ሕጂ ብሓባር ኮይና ንስርሐን ቀዳሚ እንታይ ይብለና ኣሎ? ቢተ ሄንገን ዚ ኢረዛኽን ኣውፍ ዳሽ ሽራንክ እንታይ ማለት እዩ? ብክብረትኩም እቲ ነገራት ወላ ክዳውንቲ ጃኬታት ክኾኑ ክእል ዝኾነ ነገር ኣውፍ ደን ኣፍ ዳሽ ሽራንክ ሄንገን ግበርዎ ይብላሉ። ሕጂ ሄንገን ከጠልጥልዎ ክኸዱ እንከለዉ ኣብታ ዝገብሩላ ግዜ እንታይ ትኸውናላ ማለት እዩ? ኩሉ ግዜ ኣኮዛቲቭ ምንቅስቃስ ስለ ዘሎ ስለዚ ኣውፍ ደን ሽራንክ ትኸውናላ ማለት እዩ። ቢቴ ሄንገን ዚ ኤረዛኹም ኣውፍ ደን ሽራንክ ነገ እቲ ንብረትኩም እቲ ነገራት ኣብቲ ሽራንክ ኣንጠልጥልዎ ንብሎም ኣለና ማለት እዩ። ስለዚ ናይ ምንቅስቃስ ስለዝኾነ ዴር ሽራንክ ዝነበረ ኣብ ኣኩዛቲቭ ዴን ሽራንክ ይኸውን ኣሎ ማለት እዩ። ከም ካልይቲ ኣብነት ኣምፅያ ዘለኹ የማን ሽቴት ፍሮር ዳሽ ቶር ቶር እንታይ ወስድ ዳስ ቶር ቶር ማለት ጌት ማለት እዩ ጌት። ስለዚ ሓደ ሰብ የማን ሓደ ሰብ ሲ ሽቴት ፎር ዳሽ ቶር ፎር ሕጂ ቮ ሽቴት ንብላ ኣሎ ጠጠው ኢሉ ሰብ እዚ። ስለዚ ቮ ኣበይ ኣሎ? ቅድሚ እቲ ጌት ኣሎ ንብላልና ማለት እዩ። ስለዚ እቲ ጌት ብምንታይ ክንገልፆ ኢና ማለት እዩ? እዚ ብዳቲቭ ጌርና ፎር ደም ቶር ዳስ ቶር ኣብ ዳቲቭ ደም ይኸውን ማለት እዩ። ስለዚ የማንድ ሽቴት ፎር ደም ቲሽ ሬታ ፎር ደም ቶር ኢልና ንዛረብ ማለት እዩ። ብድሕሪኡ የማንድ ሽቴት ስፊሽን ዳሽ ኡንድ ዳሽ እንታይ ኢልና ንዛረብ እንታይ ኢልና ንመልስ? ብኢሽን ኢሽ ኡንድ ማይነ ፍሮንዲን ኣብ መንጎይን ኣብ መንጎ ዓርከይ ወይ ከዓ መንጎ ኣፍቃሪትካ ተደ ሓደ ሰብ ኣሎ ኮይኑ እንታይ ኢልና ንዛረብ ወይ እንታይ ኢልና ንምልስ? ኣብዚ እስከ ሕጂ ንርአ የማን ሽቴት ስዊሽን ኣበይ ሕጂ ሽቴት ንብዘለና ኣብ መንጎናስ ሓደ ሰብ ኣሎ ቮ ኣብ መንጎና። ስለዚ ናይ ቮ መልሲ ኩሉ ግዜ ብዳቲቭ ገይሮ ይምልሶ። ስለዚ የማንድን ሽቴት ስፊሽን ሚር ኣብ መንጎ ወይ ኣብ መንጎ ማይነር ማይነር ሕጂ ብዚ ዳቲቭ ማይነር ፍሮንዲን ዝነበረ ኣብ ዳቲቭ ከዓ እንታይ ይኹን ማይነር ፍሮንዲን ማይነር ስፊሽን ሚር ኡንድ ማይነር ፍሮንዲን ሽቴት የማንደን ማለት እዩ። ሕጂ ብድሕሪኡ እሽ ጊህ ሞርገንስ ኢን ዳሽ ሹለ ጊሄን ምኻድ ምንቅስቃስ ስለዝኾነ ብምንታይ እየ ክገልፁ? ሕጂ ይህ ጌሀ ሞርገንስ ኢን ዲ ሹለ ዲ ሹለ ዲ ስለዝወስድ ኣኮዛቲቭ ከዓ ዲ ከም ዘለዎ ዲ ስለዝኾነ ኢን ዲ ሹለ ኢለ ይዛረብ ማለት እዩ። ብድሕሪኡ ገራደ ቢን እሽ ኢን ዳሽ ሹለ ሕጂ ኣብ ቤት ትምህርቲ ኣሎ ቮ ቢስትሉ ኢሉ ሓደ ሰብ ይልውለልካ ንኣብነት ወ ቢስትሉ የት ስብለካ ገራደ ቢን እሽ ዳሽ ሹለ ኢን ዴር ሹለ ምክንያቱ እታ ግዜት ኣበይ ኣለካ ብለካ ኣሎ ኣብታ ዘለካ ብዳቲቭ ጌርካ ትምልሶ ማለት እዩ። ስለዚ ዴር ትኸውን ማለት እዩ። ስለዚ ክቡራት ተኸታተልትና ስለ ትመክትታልኩም ብጣዕሚ ደስ እንዳበለና ከም ቀደሙ ቁሩብ ሓጊዝኩም ወይ ከዓ ገለ ረኪብኩም ትኮኑ ደስ እንዳበለኒ ተስፋ እንዳገበርኩ ናይ ሎም መዓልቲ ዝበልኮን ኣርእስታት እዚኣተን እየ ነረ ማለት እዩ። ብዛዕባ ቬክሰድ ፕሮፖዚሽንን እዚኣ እንተዳፍእትና ሕጂ ዳርጋ ናብ ኣስባይ እንዳኸልና ንኸይዳ ኣለና ማለት እዩ። ምክንያቱ ኣብ ናይ ኣይነት ዘለዉ ነገራት ዳርጋ ኩሎም ርኢናዮም ኣለና።
አብ አስባይ ገጽና ንኸይዳልና ማለት እዩ። ስለዚ ኩላትና ብዝተኻለ መጠን ጽቡቅ ጌርና ክንምሃሮ ኣለና ወይ ከዓ እቲ ግዜና ምሕላፍና ዘይተረፈ ትረዲኦምኒ ጅዕስራ ደ ነዚኣ እንትናርኢ ኣለና ኮይና ብዝበለፀ ፅቡቅ ጌርና ንምሃር ፅቡቅ ነይሩ። ወላ እውን እንዳ ፀሓፍና ከይድና እንዳ ገጋገምና እንተዳ ከይድና ፅቡቅ ክርዳእና ከምዝኽኢልና ንኣምን ማለት እዩ። ስለዚ ሕጂ እውን ደጊመ ደጋጊመ ሰናይ ዝኾነ ሰሙናት ክኾነልና እንዳተመንኹ ክሳብቲ ካልኣይ ግዜ ንራኸብ ኣብ ዘለኹሞ ሰላምን ጥዕና ክኾነልኩም እንዳተመንኹ ከም ቀደመ እውን ዝበ ዘሎ ሰሙን መዓልታዊ ሓንቲ ሕቶ ሕቶ ክእትዊ ኣብቲ ኮሚኒቲ ኣብኡ ተሳትፎኹም ከተርእኒ ደስ ይብለኒ ማለት እዩ። ከም ቀደምኩም ብዙሕ ፅቡቅ ትምሉ ስለኹም ኣብኡ። ስለዚ ሕጂ እውን ደጊመ ደጋጊመ ሰናይ ሰላምን ራህዋን ዘለዎ ሰሙን ክኾነልና እንዳተመንኹ ክሳብ ዳግማይ ንራኸብ። Ciao.